ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ክልተ ኣገደስቲ እዮም ዝበልናዮም ኣርእስቲ ሒዝና ቀሪብና ኣለና። እቲ ቀዳማይ ኣርእስቲ ከም ልሙድ ብብዝሒ ኣብዚ እዋን እዚ ዝረአ ዘሎ ናይ ሚግሬሽንስቨርከት ሕቶታት፣ እሱ ኸኣ ንብሙሎም ኣባላት ሃገራዊ ኣገልግሎት ዝነበሩ፣ በቲ ውትድርና ዝሓለፉ፣ ቅድሚ ሕጂ ብዘይነበረ መልክዕ ብኣዝዩ ጽዑቕ ዝበለ መንገዲ፣ ቀዳማይ ኣብቲ ሃገራዊ ኣገልግሎት ዝነበርዎ ዲተይልስ፣ ኣበየናይ ኣሃዱ፣ ጋንታ፣ ሓይሊ ዝብል ሕቶታት ብምቕራብ፣ ካልኣይ ነቲ ናይ ቅድሚ ሕጂ ዝነበረ ናይ ዕቑባ ሕቶኦም ተመሊሶም ብምንባብ፣ ካብኡ ዝተወሰነ ነጥብታት ኣልዒሎም፣ ነቶም ሰባት ናብቲ ዝደልይዎ ዘለዉ ነገር ዝወስድ ሕቶታት ሓቲቶም፣ ንብዙሓት ሰባት ዘቕርቡሎም ዘለዉ ሕቶ፣ ምናልባት ቅድም ንድሕሪት ተመሊስካ እንተዝኽየድ፣ ዳርጋ ኩሉ እዚ ሕጂ ወሲዱ ዘሎ ክወስደሉ ዘይክእል ዓይነት ኩነታት ዘርኢ ይመጽእ ኣሎ። ካብቲ ኣብኡ ዘጋጥም ዘሎ ነጥብታት ብቐጻሊ ንረኽቦ ዘለና እንታይ እዩ? ሓደ ሰብ ኣብቲ ዝነበሮ ቦታ ኮይኑ፣ እንድሕር ዳ ዋርድያ ነይረ ኢሉ፣ ናይ ዝኾነ ይኹን ዋርድያ ነይረ እንተ ኢሉ፣ እሞ ዋርድያ ከለኻ ገለ ካብቶም ትሕልዎም ዘለኻ እንተ ክወጹ፣ እንተ ገለ ፈቲኖም እንታይ ምገበርካ ተባሂሉ፣ ሒዘ ንመንግስቲ የረክቦም እንተ ኢሉ ጥራሕ፣ ኣብቲ ዝተገብረ ገበን ኣካል ናይቲ ዝተፈጸመ ገበን ኮይኑ ይኽልከል ኣሎ። ከምኡ ምግባር እንተ ኣቢኻ ግን ንህይወትካ ሓደገኛ ምዃኑ፣ ህይወትካ ኣብ ሓደጋ ከም ዝኣቱ ከም ዝኽእል ዝነበረ ኸኣ ከተእምን ወይ ሙማት እዩ፣ ዘይምምጻእ እዩ፣ ኣብኡ ምትራፍ እዩ። ወይ ከኣ ንህይወተይ ሓደገኛ ስለ ዝኾነ ኣይገበርክዎን እንተኢልካ ኸኣ፣ እስኻ ኸኣ ነቲ እተፈጸመ ገበን ኣብኡ ኣካል ኢኻ ዝብል ኣዝዩ ሓላኺ ዝኾነ ኩነታት ተፈጢሩ ኣሎ። ኣብ ከምዚ ዓይነት ኩነታት፣ እቲ ዝሕተቶ ዘሎ ሕቶ እቲ ሰብ ንምንታይ ይሕተቶ ኣሎ እንተዘይፈሊጡ፣ ወይ እውን መንፈስ ናይቲ ሕቶ ንምንታይ እዩ ዝቐርብ ዘሎ፣ እንታይ እዩ ኸ ካብኡ ክወጽእ ተደልዩ ዘሎ እንተዘይፈሊጡ፣ ብቐሊል እቲ ሰብ ነቲ ብኡ ዘሎ ሕቶታት ክምልስ ክብል ኣብ ጌጋ ዝኣትወሉ ዘሎ ኩነታት ይደጋገም ኣሎ። ብዙሓት መጀመርያ ክመጹ ከለዉ ዘይነበርዎ ኔርና ዝበሉ፣ ዝነበርዎ ኣይነበርናን ዝበሉ ይኽየድ ኣሎ። በቲ ሕጊ ክኸውን ዝግብኦ ኩሉ ንህይወቱ ስግኣት ዘለዎ ሰብ፣ ብስግኣቱ ኸኣ ብፖለቲካዊ እምነቱ፣ ሃይማኖቱ፣ ጾትኡ ገለ ዝብል ኣሎ ምኽንያታት እንተኾይኑ ዕቑባ ክረክብ ይግብኦ ዝበሃል ዝነበረ፣ ኣብ ክንዲ ከምኡ ዝኸውን እቲ ሓበሬታ ዘለዎ፣ ኣፍልጦ ዘለዎ ነቲ ሲስተም ዝጥቀመሉ፣ እቲ ኣፍልጦ ዘይብሉ ኸኣ ቅንዕና ከይዱ ኸኣ ኣብ ግዳይ ዝኾነሉ ኩነታት ይመጽእ ኣሎ። ነዚ ንምቕራፍ ብመንግስቲ ደረጃ ዝተወሰደ ነገር የለን። ምኽንያቱ እዚ ሕቶታት እዚ ክሕተት ከሎ ነፍሲ ወከፍ ሰብ ኣትሊስት ከምቲ ካልእ ነገራት ከማን ጠበቓ ተገይርዎ እንተዝኸይድ ጽቡቕ እዩ። ከምኡ ስለ ዘይግበሮ ዘሎ ኣየናይ ሕቶ ንምንታይ ትሕተት ኣለኻ ስለ ዘይትፈልጦ ብሃውሪ ዝምለስ ዘሎ መልስታት ተመሊሱ ካብ ዜግነት ሓቲትካ ዜጋ ናይ ምዃን መስርሕ ወጺኻስ እቲ ናይ ሬፊጂ ዕቑባኻ ተሳሒቡስ እስኻ እቲ ፍሊክቲንግ ስታተስ ዝበሃል እቲ ቀዳማይ ደረጃ ናይ ዕቑባ ኣይግብኣካን እዩ ተባሂልካ ናብ ፕሮቴክሽን ኬድካ ኦልተርናቲቭ ፕሮቴክሽን ወሲድካ ግን ኣብ ዓድኻ ነገ ዘሎ ኩነታት ስጋዕ ድቕየር እምበር ጽባሕ ንግሆ ኣብዚ ዓዲ ትነብርን ኢኻ ክትወጽእ ኢኻ ዝበሃሉ ከምቲ ቅድሚ ሕጂ ዘቕረብናዮ ይበዝሕ ኣሎ። እዚ ተርእዮ እዚ ኣብ ዕቑባ ዝሓተቱ ሰባት ጥራሕ እዩ ጽዑቕ ነይሩ ቅድሚ ሕጂ። ሕጂ ግን ዜግነት ዝሓተቱ ሰባት እውን ናብ ከምዚ ይእቶ ኣሎ። ዳርጋ እቲ ኣስማት ጥራሕ ቀይሮም እዮም ዝሰድዎ ዘለዉ እምበር ኩሉ እቲ ሕቶ ንኹሎም ሓደ ዓይነት እዩ። ኣብ ገለገሊኡስ ወረገይ ወላ ሽም እጋገዩ ኣብ ውሽጢ ናይ ካልእ ሸም ጸንሓካ። እዚ እንታይ ማለት እዩ? ሓደ ዓይነት ኣሰራርሓ ኣብ ኩሉ ይኽተሉ ስለ ዘለዉ ኣሸጋሪ ኩነታት ይፈጥር ኣሎ ማለት እዩ። እዚ ከምዚ ዓይነት ኩነታት ክሰርሕ ኣይክእልን እዩ። ወይ ምናልባት እቲ ሰብ ሓበሬታ ዝሕተቶ ዘሎ ክሕተት ኣለዎ። መን እዩ ከማኸሮ ዝኽእል? መን እዩ? ወይ መሰል ናይ ጠበቓ ክህሉ ይግባእ። እንተዘየለ ዘይምፍላጥ ናይ ሰባት ግዳይ ክገብሮም እንተኾይኑ፣ እቶም ዝፈለጡ ጥራሕ ክወፅዎ እንተኾይኖም፣ እቲ ሕጊ ብልክዕ ይትግበር የለን። ምኽንያቱ ኣዝዮም ብዙሓት ገበን ዝገበሩ ኣካል ናይቲ ገበን መስርሕ ዝነበሩ ዕቑባ ወሲዶም ዜጋታት ኮይኖም ዝነብሩሉ ዘለዉ ኩነታት ኣሎ። ክንደይ ግዳይ ዝኾነ ከኣ ሰኣን ኣፍልጥኡ ከኣ ኣብ ሕማምን ጽላለን ኣብ ሕማቕ ጭንቀትን ዝበጽሕን ንርኢ ኣለና። እዚ ዓይነት ኣከያይዳ ከይከውን ምእንቲ ነቲ ዝኸይድ ዘሎ ኣከያይዳታት ሓደ ብጥርንፍ ዝበለ መንገዲ ብማሕበራት ደረጃ እንታይ ማለት እዩ እዚ ኢልካ ሕቶ ከቐርብ ክኽእል ኣለዎ ናብቲ ቤት ጽሕፈት። እዚ ኸኣ እንታይ እዩ? እዚ ከምዚ ዝሕተት ዘሎስ እንታይ ደኣ እዩ እሞ እቲ ኣማራጺ? ብኡ እንተኸይድኩም ወላ እቶም ሂብኩሞም ዘለኹም ቅድሚ ሕጂ እውን እኮ ብኡ ዝሓለፉ እዮም። እስኻ ኣበይ ትምደብ እስኻ ኣይትውስንን ኢኻ። ኣብ ዝተመደብካዮ ትኸይድ፣ ዝተባሃልካዮ ትገብር። ኣይገብርን እየ ተልካ ኸኣ ህይወትካ ኣብ ሓደጋ ትኣቱ። እሱ እቲ ሪያሊቲ እዩ። ነዚ ሪያሊቲ እዚ ህይወትካ ኣብ ሓደጋ ከም ዝኣቱ ከም ዝነበረ እንድሕር ዳ መረዳእታታት ኣቕሪብካ ኣእሚንካዮም፣ እቲ ናቶም ሕቶታት ቁሩብ ከፋኽስዎ ይኽእሉ ኾኑ። እንተዘየለ ግን ንኹሉ ህዝቢ ዓለም ኢሎም ዘውፅዎ እቲ ሕጊ ኣብ ሶርያውያን ትግበር ኣሎ፣ ኣብ ሊብያውያን ትግበር ኣሎ፣ ኣብ ኤርትራውያን ክመፅእ ከሎ ኸዓ ኣባል ሳዋ ነርካ፣ ኣብ ሳዋ ውሽጢ ተመዲብካ ትኸይድ ስለ ዝነበርካ፣ ኣብ ሳዋ ኸዓ ወላ እኳ እስኻ ግፍዒ ትግበር፣ ብዙሕ ግፍዒ ይግበር ስለ ዝነበረ ግን ኣካል ናይቲ መስርሕ ኢኻ ነርካ ተባሂልካ። እንድሕር ዳ 25 ዓመት ካረንስ ድብልዎ ክሓልፍ ኣለዎ፣ ነዊሕ ኣይትገበርካን ኣብዚ፣ ስለዚ ኢሎም ዝኽልክሉኻ እንተኾይኖም፣ ነዚ ተቐቢልካ ትኸይድ ተኾንካ፣ ኣብ ዘይወዓልካዮ ዓብዪ ገበን ኣብኡ ከም ተራ ከም ዝነበረካ ትሕሰብ ኣለኻ ማለት እዩ። ነዚ ነገር እዚ ኣቕሊልካ ክረኣይ የብሉን። ምኽንያቱ ሳዕቤኑ ከቢድ ላቐባ ስለ ዝኾነ። ስለዚ እንታይ ደኣ እዩ ክግበር ዘለዎ? እቲ ከምኡ ዝመፆ ሰብ ነዚ ንኽምልስ፣ ነቲ ብኡ ተሓቲቱ ዘሎ፣ ነቲ ናይ ቅድሚ ሕጂ ተረዲኡ ብግቡእ ክምልስ፣ ኣየናይ ሕቶ ንምንታይ ዕላማ መፅእ ኣለዎን ክፈልጥ የድሊ። እንተዘየለ ዘይምፍላጡ ናይ ሰብ ግዳይ ዝገብረሉ ኩነታት ስለ ዘሎ በዚሑ ኸዓ፣ ብፍላይ ሕጂ እሞ በዚሑ። ንነፍሲ ወከፍ ሰብ እዩ እቲ ደብዳበ ዝመፆ ዘሎ። ከምኡ ዝመፆም ሰባት ከዓ ገሊኦም ኣብ ስምባደ ዝኣትዉ ኣለዉ፣ ገሊኦም ከዓ በቃ እቲ ክንስሕቦ ሓሲብና ዝነበርና ተሪፉ ኣሎ። ንኣብነት ቅድሚ እዚኣ ዝነበረት ሕቶ እንታይ እያ? ከመይ ጌርካ ፖለቲካ ዕቑባ ወሲድካ ከለኻ ፓስፖርት ናይ ሃገርካ ከተምፅእ ክኢልካ? ከመይ ነይሩ እቲ መስርሕ? ጌሽካሉ ዶ ትፈልጥ እዩ ነይሩ እቲ ሕቶ። ድሕሪኣ ከዓ መፅያ ዘላ ሕጂ ኣብ ሃገራዊ ኣገልግሎት ኣብ ዝነበርካሉ ግዜ፣ ሕጂ እቲ መልእኽቲ እቲ ዕላማ፣ ገበነኛታት ንምርካብ ተባሂሉ እንተኾይኑ እቲ ሜካኒዝም እዚ ክኸውን ኣይምተገበኦን። ምኽንያቱ ካልእ ሜካኒዝም ነይሩ እዩ መፍለጢ። እዚ ግን ነቲ ሓበሬታ ዘለዎ ድሰልኮሉ፣ ሓበሬታ ዘይብሉ ግን ግዳይ ዝኾነሉ ኩነታት ይፍጠር ስለ ዘሎ ምዕሩይ ዝኾነ ናይ ሕጊ ኣተገባብራ ይኸይድ የለን ዝብል መልእኽቲ ኢና ከነመሓላልፍ ደሊና። ነቶም ከምኡ ዓይነት ሕቶ ዝመፆም ሰባት ከዓ ተሃዊኾም ከይምልሱ ከምቲ ቅድሚ ሕጂ ደጋጊምና ዝበልናዮ እቲ ፕሮቶኮል ኣሎ፣ ፅቡቕ ኣየለን ኣምፂእኻ ግዜ ሃቡን እናውሕለ ኢልካ እውን ክኽየድ ኣለዎ። ከምኡ እንተደይ ኮይኑ እቲ ዝኽየድ ዘሎ ኣካይዳ ቁሩብ ክብድ ክብል እዩ። በዚሑ ኣዝዩ ብዙሕ፣ ብዙሕ፣ ብዙሕ ጉዳያት ከምኡ መፅእ ስለ ዘሎ ነዚ ምናልባት መዓልቦ ተደይ ተገይርዎ፣ ተወከልቲ ማሕበር ገይሮም ድዮም ከይዶም ክዘራረቡ ተደይ ጀሚሮም በብውልቂ ግዳያት ዝኾኑ ሰባት ክበዝሑና እዮም። ካልእ ናይ ፋሚሊ ምጥርናፍን ካልእ ሓሳብ ጭንቂ እንከለካ ከምዚ ተወሳኺ ክመፆ ከሎ ነዚ ሰብ ከዓ መሊሱ ከጨንቖን ክሕስቦን ስለ ዝኾነ እዚ ምናልባት ደጋጊምና ንዛረበሉ ዘለና ብብዝሒ ይመፅእ ስለ ዘሎ እቲ ሰብ ኣዌር ክኸውን ስለ ዘለዎ ግዳይ ከዓ ክኸውን ስለ ዘይብሉ ኣየናይ ሕቶ ንምንታይ ሕተት ኣሎ ከዓ ክፈልጥ ስለ ዘለዎ ናባኹም ከነብፅሖ ንብል ኣለና። እቲ ካልኣይ መዚ ተተሓሒዙ ክኸይድ እውን ዝኽእል ኮይኑ ብቐጻሊ ቅድሚ ሕጂ እውን ተዛረብናሉ እዩ። ዕድል ኣይገበርናን ኣብ ሕብረተሰብና ኣፈታትሓ ግርጭታት ብቤት ትምህርቲ ይኹን ብባህሊ ይኹን ክንወርስ ኣይከኣልናን ኣለና። ወለድና ምናልባት ነይርዎም ክኸውን ይኽእል እዩ ሽምግልናን ገለን። እዚ ናትና ወለዶ ግን ኣብ ሚሊታሪስቲክ ዝኾነ ኣቲቲዩድ፣ ኣብ ኣዝዩ ጎነፃዊ ዝኾነ ኣነባብራ ስለ ዝነበረ ካብ ውትድርና መፅዩ ኣብ ሽግር ናይ ባሕርን ናይ ሊብያን ግፍዕታት ርእዩ ኣብዚ ምስ መፀ ተፃዋርነቱ ዝፀንቀቐ ሕብረተሰብ ተፈጢሩና ኣሎ። ከም መርኣያ ናቱ ሕጂ ሎሚ ኣብዚ፣ ትማሊን ሎምን ኣውፅኦሞ ዘለዉ እዚ ናይዚ ዓዲ ኤክስፕረስን ዝበሃል ጋዜጣ ኣብ ዲሰምበር ኣብ ዴንማርክ ዘጋጠመ ቅትለት እዩ። ቅትለት ናይ ሓንቲ ሓፍትና ዮሃና፣ እታ ቆልዓ፣ እታ ሓፍትና መን ዮሃና ክፍላይ ትበሃል ጓል 28 ዓመት ኣብ ዴንማርክ ዝተቐትለት እያ። ወዲ 38 ዓመት ኣቦ ክልተ ደቃ እሱ እዩ ኣብ ቅድሚ እቶም ደቃ ወዲ 6 ዓመትን፣ ደቂ 6 ዓመትን 4 ዓመትን ኣብ ቅድሚኦም እዩ ብኻራ ዝቐትላ። ክሕዝዎ ምስ ፈተኑ ከዓ ነቲ ቆልዓ ወዲ 4 ዓመት ከዓ ብኻራ ኢዱ ሃሪምዎ። እዚ ወላዲ እሞ ሽሕ ግዜ ይሕረቕ ኣደ ደቁ ናብ ከምዚ ዓይነት ከብፅሕ ዝኸይድ ስቴት ኦፍ ማይንድ ንቡር ኣይኮነን። እዚ ሓድሽ ተርእዮ ኣይኮነ። ኣብ ሞታላ ኣብ ሽወደን እውን ዘ ሴም ቲንግ 18 ግዜ ብኻራ ወጊኡ ዝቐተላ ሰሓዋ ኣሎ ኣብ ቅድሚ ደቃ። እንታይ እዩ ዝኸውን ሽዑ? ከም ሕብረተሰብ ሕሰብዎ። እቶም ቆልዑት ሶሻል እዮም ክሕዝዎ። ታደ ሞይታ ኣላ። እቲ ኣቦ ክእሰር እዩ። ድሕሪ ማእሰርቲ ከዓ ናብ ዓዱ ክጥረዝን ዝኾነ ይኹን መሰል ከይወሃቦን፣ ክፍረድ እቲ ኣኽባር ሕጊ ፀዊዑ ኣሎ። ኣብዚ ናይ ዝሓውና ወዲ 38 ዓመት ማለት ኣብ ናይ ዴንማርክ ናይቲ ሓውና እውን ተፈሪዱ ኣብ ቤት ማእሰርቲ። እዚ ግን በዚሑ ኣብ ብዙሕ ቦታታት ነብስኻ ምቕታል፣ ሰብ ምቕታል እንታይ ማለት እዩ እዚ? ሓገዝ ዘድልየካ እንተኾይኑ ሓገዝ ምሕታት ኣየለንከ። ንምንታይ ናብዚ ኩሉ ሽግር ኣቲኻ ነብስኻን ደቅኻን መጻኢኻን መጻኢ ናይ ሓንቲ ፈጣሪ ዝፈጠራ ህይወት ኣጥፊእካንከ ከመይ ጌርካ እዩ ክኽየድ? ደይዝረበሉ ዘሎ ኮይኑ እምበር ይበዝሕ ኣሎ። ፈቐድኡ በዝሕ ኣሎ። እንታይ ኢና ንኸውን ዘለና እንዳበልካ ጥራሕ ኣይኮነን ክሕለፍ ዘለዎ እዚ። እቲ ሓገዝ ዘድልዮ ኣፈታትሓ ግርጭታት ብስነ ስርዓት ትምህርቲ ኣሎ፣ ብስነ ስርዓት ወርክሾፓት ኣሎ። ኣብ ግዜ ሕርቃንካ እንታይ ትገብር ዝገልጽ በጀካ እቲ ሃይማኖታውን መንፈሳውን ትምህርትታት ኣሎ ኸዓ ንቕሓታዊ ሳይንሳዊ ነገራት። ኣብ ግዜ ሕርቃንካ እንታይ ትገብር፣ ከመይ ትገብር፣ ፍልልያት ናይ ሓሳባት ብኸመይ ትፈትሖም። እዚ ስለ ዘይተምሃርናዮ ዲሞክራሲ ይሰርሕ ወላ ስድራ ቤታዊ ኣነባብራ ክሰርሕ ኣይክእል። እዚ ከይፈታሕካ እቲ ሽግር ክቕጽል እዩ። እቲ ጠንቂ ስጋዕ ዝሃለዎ ግዜ፣ which is ኣፈታትሓ ናይ ሽግራትካ ስጋዕ ከተለልዮም ዘይከኣልካ፣ እዚ ነገር እዚ ክቕጽል እዩ። ኣብ ምንቲ ምንታይ እዞም ቆልዑት ዝኽትሙ? ኣብ ምንቲ ምንታይ እዞም ቆልዑት ኣብ ሶሻል ተወሲዶም? ንህለ ናይታ ሓፍትና ዮሃና ክፍላይ ሬሳ ንዓዲ ክኣቱ ስድራ ቤታ ጽዕር ኣለዉ፣ ሶሻል ናይቶም ቆልዑት መሰል ይካትዑ ኣለዉ። እቲ ወላዲ ኸኣ ኣብ ማእሰርቲ ክበሊ፣ መጨረሻ ኸኣ ክጥረዝ በሃል ማለት እዩ፣ ክወጽእ ካብቲ ሃገር። እዚ ግን ሕጂ ተራእዩ ደው ዝብል ኣይኮነን፣ ይቕጽል እዩ ዘሎ። ንምንታይ ይቕጽል? ሰባት ሓሳባቶም ክፈላለዩ ከለዉ ወላ ሓንቲ ከም ጸገም ከይረኣዩ፣ ወል ተሰማሚዕና ጽቡቕ ኣይተሰማማዕናን ከኣ እዚ ንግበር ክብሉ ስለ ዘይክእሉ ዘለዉ እዩ። እዚ ግን እንዳወሰኸ ኸይድ ኣሎ። ሓደ ካብቲ ዝገረመኒ ነዚ ጉዳይ እዚ ምስ ረኣኹሲ እንታይ ዓይነት ሓገዛት ኣሎ? ንተኸታተልትናስ እንታይ ዓይነት ሓበሬታ ክንቦም ንኽእል? ኣብ ከምዚ ዓይነት ኩነታት ዘሎ ሰብ እንታይ ክገብር ይኽእል? ኣብ ከምዚ ዓይነት ሪሌሽንሺፕ ዘሎ ቮልድ ኢኔራ ሬላኾነ ዝበሃል ኣብ ቤተሰባዊ ጎንፂ እንተሎ ብኸመይ ትፈትሖ ዝብል ሓደ ዌብሳይት ቅድሚ ሕጂ ርኢናኩም ነርና ኢና። ሕጂ እውን ኣብ ሊንክ ክንገብረልኩም ኢና። ሎሚ ከዓኒ ነቶም ግዳያት ዝኾኑ ዝህብ ሓገዝ፣ ንመሰኻኽር ናይ ገለ ሕማቕ ነገር ዝረኣዩ ዝኸውን ሓገዝ ብዝተፈላለየ ቋንቋታት፣ ብቋንቋኻ ሓገዝ ርኸብ ኣብ ዝብል ሊስት ምስ ከድኩስ ትግርኛ ዝበሃል የለን። ንምንታይ ተበልኩ? ቮለንታሪ ሰብ ተሳኢኑ። እቶም ካልኦት ቋንቋታት ቮለንታሪ ኮይኖም ዘለዉ ኣብዚ ተዘርዚሮም ዘለዉ 16 ቋንቋታት። እንታይ ማለት እዩ? ቋንቋ ክኢልካ ናይ ከምኡ ሽግር ንዘለዎም ሰባት ንኽትሕግዝ ደይቀረበ ቋንቋ የለን ኣብዚ። ካብ ኣልባንያን ስጋዕ ሽቂ ደይፈልጦ ቋንቋታት መሊኡ ኣሎ። ትግርኛ ዝብል ግን የለን ኣብዚ። የብልናን ማለት እዩ ሽግር። ሓገዝ ኣየድልየናን ማለት እዩ። ስለዚ ነዚኦም በየን ረኺብካ ነቶም ናይ ከምኡ ኢንተረስት ዘለኩም ሰባት ብዓብዩ እዚ ስራሕ ንኽትፈጥር ኢልካ ትገብሮ ኣይኮነን። ቮለንታሪ ኮንካ ኺድ ሞኺድ ምስ ረኣዩኻ ዓቕምኻ ብቕዓትካ ኣብኡ እውን ክትሰርሖ ትኽእል ነገር ክህሉ ይኽእል እዩ። ስራሕ እውን ክፍጠር ይኽእል እዩ። ዜጋታትካ እንዳሓገዝካ፣ ሽግራቶም እንዳተኻፈልካ ግን ስራሕካ ከዓ ክኸውን ይኽእል እዩ። ስራሕ ስኢነ ኢሉ ኮፍ ዝብል ከዓ ክህሉ ይኽእል እዩ። ቋንቋ እንዳኸኣለ ዓቕሚ ከለዎ ወላ ናይ ጥዕናዊ ነገር፣ ስነ ኣእምራዊ ነገር ዝፈልጥ ሰብ። ነዚታት ከይከውን ምእንቲ እቲ ሊንክ ብዚ ንፅሕፎ ዘለና ናይ ፕሮትስ ኦፈር ክውረን ዝበሃል እዩ። ኣብ ዝኾነ 24 ሰዓት ክትድውለሎም ትኽእል። ኣብ ከምዚ ወንጀል ዝተገበሮ ነገር ርኢኻ እንተኾንካ ዝፈጠረልካ ራዕዲ ምስ ዝህሉ ምስኣቶም ክትዘራረብ ክሕግዙኻ፣ ምስክር እንተኾንካ ናይ ሓደ ነገር እንታይ ሓገዝ ትደሊ፣ እዚታት ናይ ከምኡ ዝሕግዙ ኣለዉ። ኣብ ሕጋዊ መስርሕ ምስክር እንተኾንካ ዝፍጠረካ ጭንቀት ስለ ዘሎ ወጥሪ ንዕኡ እውን ሓገዝ ዝህቡኻ ኣለዉ። ነዚኦም ኣብዚ ሊንክ ክንሰደልኩም ኢና፣ ኣቲና ንረኣዮ። ብዓቢኡ ግን ነቲ ኣፈታትሓ ግርጭታት ኣብ ሕብረተሰብ ውሽጢ ዘሎ ናይ ዘይተጻዋርነት መንፈስ ዝቐርፍ በብኸባቢና ወርክሾፕ ንበሎ ወላ ገለ ጉጅለታት ጌርካ ሕጂ እውን ክጅመር ክኽእል ኣለዎ። ምኽንያቱ ኣብዚ ስጋዕ ትነብር ዝሃለኻ ግዜ ነዚ ትነብሮ ሃገር ክትበቕዖ፣ ክትመስሎ፣ ክትቀርቦ ክትፍትን ክትክእል ኣለካ። እንተዘየለ ከምቲ ናይ ኩሉ ሻዕ ንብሎ እዩ። ኣብዚ እንዳነበርካ ኣብ ዓዲ ዝሃረመ ማይ ክትጅብጅብ ኣይኮን፣ ኣይከኣልን እዩ። ኣብዚ ኣለኻ ነዚ ናይዚ ዓዲ ሕጊ ክትቀርቦ ክትፈልጦ ክትክእል ኣለካ። እዚ ስጋዕ ዘይገበርካ ግን እቲ ጠንቂ ስለ ዘሎ እቲ ሳዕቤን ቀጻሊ ክቕጽል እዩ። ስለዚ እዚ ናይዛ ሓፍትና መንግስተ ሰማይ ኣዋርሳ ነቲ ወላዲ ብንቡር ኣእምሮ ኣብ ከምዚ ዓይነት ገበን ክኣቱ ይክእልን እዩ። እሱ እውን ሓገዝ ዘድልዮ ሰብ ነይሩ ክኸውን ይኽእል እዩ። እንተዘየለ ወዲ 4 ዓመት፣ ጓል 4 ዓመት ውላድካ ብኻራ ኢዳ ኣይትጠብሕን ኢኻ። ነደ ደቅኻ ኣብ ቅድሚ ደቅኻ ብኻራ ኣይትቐትልን ኢኻ። ካብዚ ዘለናዮ ናይ ዘይምርግጋእ መንፈስ ወፂኡ ዝተረጋግአ ሕብረተሰብ ክፍጠርን ነታ ሓንሳብ ዝነብራ ህይወት ከምታ ፈጣሪ ባዕሉ ዝፈጠራ ባዕሉ ስጋዕ ዝወስዳ ተፃዋዊርካ ክኽየድ እግረ መንገድና እንዳተላበና ናይ ሎማዓንቲ መደብና ኣብዚ ክንዛዝም ኢና። ዝቕፅል ሰሙን ብኻልእ መደብ ስጋዕ ንራኸብ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።